بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه وسلم تسليما كثيرا. أما بعد، ኣቐዲመ፣ ክቡራት ኣሕዋት፣ ኣላሁ ስብሓነሁ ወተዓላ ንኣያት ቁርኣን፣ ኣሓዲስ ነቢ ዓለይሂ ሰላቱ ወሰላም ክንሰምዕ ኢልና ኮፍ ምባልና ብጣዕሚ የሐጉሰኒ። እዚ ነገር እዚ ድማ ኣላሁ ጀለ ወዓላ ዓቢ ሰዋብ ገይሩሉ ማለት እዩ። ከምኡ እውን ኣነቢ ዓለይሂ ሰላቱ ወሰላም ፊ ሓዲስ ኣው ፊ ልሓዲስ የቁል፣ እንታይ ኢሎም ኣነቢ ዓለይሂ ሰላቱ ወሰላም? ما اجتمع قوم في بيت من بيوت الله يتلون كتاب الله ويتدارسونه بينهم إلا حفتهم الملائكة وغشيتهم الرحمة وذكرهم الله سبحانه وتعالى في من عنده. ያዕኒ ደቂ ሰባት እንድሕር ደኣ ቁርኣን ክቐርኡ ኢሎም፣ ወነቲ ቁርኣን ድማ ያዕኒ ኣብ መንጎኦም ሙዳረሳ ክገብርሉ፣ ክዕለምዎ፣ ኣብ መንጎኦም እንድሕር ደኣ ኮፍ ኢሎም፣ እዞም ሰባት እዚኣቶም ኣላሁ ጀለ ወዓላ መላኢካታት ይሰደሎም። እዞም መላኢካታት እዚኣቶም የኽብብዎም ኢሎም። ከዛሊካ ኣላሁ ስብሓነሁ ወተዓላ ካብ ሰማይ ራሕማ ነዞም ሰባት እዚኣቶም የውርደሎም ኢሎም። ከምኡ እውን ኣነቢ ዓለይሂ ሰላቱ ወሰላም እንታይ ኢሎሙና? ኣላሁ ጀለ ወዓላ ኣብ ሰማይ ድማ ይዝክሮም ኢሎም። ፈኩላትና እንድሕር ደኣ ርኢናዮ፣ ኩሉ ሰብ ኣብዚ እዋን እዚ እንድሕር ደኣ ርኢናዮ፣ ሽሙ እንድሕር ደኣ ኣብ ኢንተርኔት ወጺኡ፣ ሽሙ እንድሕር ደኣ ኣብ ራድዮ ተዘሪብሉ፣ ወይ ኣብ ቴሌቪዥን እንድሕር ደኣ ወጺኡ ወይ ተዘሪብሉ፣ ብጣዕሚ ይሕጎስ፣ ብጣዕሚ ይሕጎስ። ፈማ ባሉና ኣላሁ ጀለ ወዓላ ማሊኩል ሙልክ ረቡ ሰማዋት ወልኣራዲን፣ ኣላሁ ስብሓነሁ ወተዓላ ክዝክረካ እንከሎ ክሳብ ክንደይ ንስኻ ያዕኒ ዓቢ ዕድል ኣለካ ማለት እዩ። ወላሁ ጀለ ወዓላ ክዝክረካ እንከሎ ምስቶም ብሉጻት ፍጡራት ናቱ፣ ምስ መላኢካ ኮይኑ እዩ ዝዝክረካ ማለት እዩ። ፈናይ ሎማዓንቲ ደርስና እንሻ ኣላሁ ተዓላ ንእዋናዊ ደርሲ ኢና ክንወስድ ብኢዝኒላሂ ተዓላ። ንሱ ድማ እንታይ እዩ? ኣብዘን ውሑዳት መዓልታት እዚኣተን፣ መሰለን ድሕሪ ክልተ መዓልቲ ቢሉ ወይ ድማ ድሕሪ ጽባሕ ዓበይቲ መዓልታት ክመጻና እየን። ብዛዕባ እዘን መዓልታት እዚኣተን እንታይ ይግበር ኣብ ልዕሊአን ክንዛረብ ኢና ብኢዝኒላሂ ስብሓነሁ ወተዓላ። ربنا جل وعلا اختار من الناس أو اختار من الملائكة، وكذلك اختار من الناس، واختار من الأزمنة، واختار من الأمكنة سبحانه وتعالى. ረቢ ስብሓነሁ ወተዓላ ካብ ፍጡራት፣ ካብቶም መላኢካታት ፍሉያት ብሉጻት ገይሩ ረቢ ስብሓነሁ ወተዓላ ዝመረጾም መላኢካታት ኣለዉ። ካብ ደቂ ሰባት እውን ኣላሁ ጀለ ወዓላ ፍሉያት ምሩጻት ገይሩ ዝመረጾም ረቢ ስብሓነሁ ወተዓላ ኣለዉ። ካብ ቦታታት እውን ኣላሁ ጀለ ወዓላ ፍሉያት ምሩጻት ገይሩ ዝገበሮም ረብና ስብሓነሁ ወተዓላ ኣለዉ። ከምኡ እውን ካብ መዓልታት ድማ ፍሉያትን ምሩጻትን ዝገበረን ከኣ መዓልታት ኣለዋ ማለት እየን። ፈኣላሁ ጀለ ወዓላ ኢዛ ረኣይና፣ ድሕር ዳ ርኢናዮ፣ ካብ መላኢካታት እንታይ ኢሉ ረብና ስብሓነሁ ወተዓላ? ንጅብሪል ካብቶም ዝበለጹ መላኢካታት ረቢ ስብሓነሁ ወተዓላ ገይርዎ። ካብቶም ዓበይቲ፣ ካብቶም ኡመናእ ወይ ድማ ካብቶም ኣሚን ዋሒ ኣሰማእ ረቢ ስብሓነሁ ወተዓላ ገይርዎ። ዋሒ ካብ ሰማይ ድወርድ ዋሒ ኣላሁ ጀለ ወዓላ ኣሚን ናቱ መን ገይርዎ? ኣሚን ናቱ ጅብሪል ገይርዎ ረብና ስብሓነሁ ወተዓላ። ካብ ሰማይ ድወርድ ምስጢር ናቱ፣ ካብ ሰማይ ድወርድ ትእዛዝ ናቱ ኩሉ መን ሒዝዎ ወርድ? ጅብሪል ሒዝዎ ይወርድ ማለት እዩ። ጅብሪል ሒዝዎ ይወርድ። ከምኡ እውን ኣላሁ ጀለ ወዓላ ካብ ደቂ ሰባት ድማ ፍሉያት ሰባት ምሩጻት ገይሩ። ንሳቶም ከኣ ኣንብያኡላሂ ወሩሱሊህ፣ እቶም ኣንብያእን እቶም ሩሱላትን ኩሎም እዚኣቶም ኣላሁ ጀለ ወዓላ ካብቶም ምሩጻትን ፍሉያትን ገይሩ ረቢ ስብሓነሁ ወተዓላ ዝፈጠሮም እዞም ሰባት እዚኣቶም እዮም ማለት እዮም። እንድሕር ደኣ ርኢና ኑሕ ዓለይሂ ሰላም ካብኣቶም ካብቶም ተመረጸ ፍጡራት ማለት እዩ፣ ካብ ደቂ ሰባት። ከምኡ እውን ኢብራሂም ዓለይሂ ሰላም ካብቶም ዝዓበዩ ተመረጹ ፍጡራት ካብ ደቂ ሰባት ማለት እዩ። ከዛሊካ ሙሳ ዓለይሂ ሰላም፣ ከዛሊካ የሽ ዒሳ ዓለይሂ ሰላም፣ ከዛሊካ ነቢዩና ሙሓመድ ሰለላሁ ዓለይሂ ወሰለም፣ ካብዞም ኩሎም ድማ ምርጽ ዝበለ ድማ ነቢዩና ሙሓመድ ሰለላሁ ዓለይሂ ወሰለም ረቢ ስብሓነሁ ወተዓላ መሪጽዎም ማለት እዩ። ወሊዛሊካ ረቡና ስብሓነሁ ወተዓላ ነቢዩና ዓለይሂ ሰላቱ ወሰላም ክስብሮም እንከሎ፣ ሰብሪ ንኽገብሩ ክእዝዞም እንከሎ ረቢ ስብሓነሁ ወተዓላ ብምንታይ ኣዘኪርዎም? በዞም ምሩጻት ሰባት እዚኣቶም ብኣኣቶም ገይሩ ኣዘኪርዎም። የቁሉ ረቡና ጀለ ወዓላ፣ እንታይ ኢሉ ረቡና ስብሓነሁ ወተዓላ? ፈስቢር ከማ ሰበረ ኡሉል ዓዝሚ ሚነ ሩሱል። ከምቶም ቅድሜኻ ዝነበሩ ኡሉል ዓዝም ዝበሃሉ ሩሱል፣ ከምኣቶም፣ ከምቲ እሶም ሰብሪ ዝገበርዎ፣ ንስኻ እውን ከምኣቶም ሰብሪ ግበር ኢሉ ረቡና ስብሓነሁ ወተዓላ ንነቢይና ዓለይሂ ሰላቱ ወሰላም ዘኪሩሎም። ፈእዞም ፍጡራት እዚኣቶም፣ እዞም ሰባት እዚኣቶም፣ ኣላሁ ጀለ ወዓላ ፍሉያትን ምሩጻትን ገይሩ ረቢ ስብሓነሁ ወተዓላ ፈጢርዎም ማለት እዩ። ወሃዛ ኩሉሁ፣ እዚ ኩሉ ድማ እንታይ እዩ ማለት እዩ? ሚን ፈድሊላሂ ስብሓነሁ ወተዓላ። ካብቲ ፈድል ናቱ፣ ካብቲ ምርጫ ናቱ እዩ ረቢ ስብሓነሁ ወተዓላ እዚ ነገር እዚ ገይርዎ ማለት እዩ። ከዛሊካ ሚነል ኣማክን፣ ካብ ቦታታት ድማኒ ኣላሁ ጀለ ወዓላ ካብ ቦታታት ከዓ ተመረጻ ቦታታት ድማኒ ዝገበረን ኣለዋ። ካብኣተን ሓንቲ እንድሕር ደኣ ርኢና መካ፣ መካ በይቱላሂ ልሓራም ካብተን ዝበለጻ መሬት እዚኣተን ማለት እያ። ወሊዛሊካ ረቡና ስብሓነሁ ወተዓላ ኣው ነቢይ ዓለይሂ ሰላቱ ወሰላም ኣብ ሓዲስ እንታይ ኢሎም? ሰላቱን ፊ መስጂዲ ኢሎም ነቢ ዓለይሂ ሰላቱ ወሰላም። ኣብ መስጊድ ናተይ ሰላት እንድሕር ደኣ ሰጊዱ ሓደ ሰብ ኢሎም፣ ብ1000 ሰላት ኢሎም። ፊማ ሲዋሃ፣ ከማ 1000 ሰላት ዝሰገድካ ኣብ ካልእ መስጊድ ማለት እዩ ኢሎም። ወሰላቱን ፊ በይትላሂ ልሓራም፣ ኣው ወሰላቱን ፊ ልካዕባ ኢሎም ነቢ ዓለይሂ ሰላቱ ወሰላም ብ100,000 ሰላ። ብ100,000 ሰላ። እንድሕር ደኣ ኣብ ሓረም፣ ኣብ ካዕባ እንድሕር ደኣ ሰጊድካ፣ ኣብ መስጂድ ኣልሓራም ኣብ ማካ እንድሕር ደኣ ሰጊድካ፣ 100,000 ሰላት ይሕሰበልካ ማለት እዩ። ወሃዛ ፈድሉን ሚነላሂ ወሚና። ኣላሁ ጀለ ወዓላ ድመረጾ እዩ ማለት እዩ። እዚ ነገር እዚ ረቢ ስብሓነሁ ወተዓላ እዚ ቦታታት እዚ መሪጽዎ፣ እዚ ቦታታት እዚ ኣልዒልዎ፣ እዚ ቦታታት እዚ ያዕኒ ክቡር ገይርዎ ረብና ስብሓነሁ ወተዓላ። ሓታ ኣብዚ ቦታታት እዚ እንድሕር ደኣ ሕማቕ ጌርካ፣ እንድሕር ደኣ ዘንቢ ጌርካ፣ እንድሕር ደኣ ተጀሪእካ ናብቲ መዓሲ ናይ ረቢ ስብሓነሁ ወተዓላ፣ ኣላሁ ጀለ ወዓላ ዩዓቂቡካ ዒቃበን ሸዲዳ። ያዕኒ ብርቱዕ መቕጻዕቲ የውርደልካ ረብና ስብሓነሁ ወተዓላ ኣብዚ ከባቢ እዚ ወይ ኣብዚ ቦታታት እዚ እንድሕር ደኣ ንዕኡ ዓሲኻዮ። ወሊዛሊካ ረብና ስብሓነሁ ወተዓላ እንታይ ኢሉ? ወመን ዩሪድ ፊሂ፣ ያዕኒ ኣብ ምንታይ? ኣብ ሓረም፣ ኣብ መካ። ወመን ዩሪድ ፊሂ ብኢልሓድን ብዙልምን ኑዚቅሁ ሚን ዓዛብን ኣሊም ኢሉ ረብና ስብሓነሁ ወተዓላ። ኣብ ሓረም፣ ኣብ መካ ዙልም ክገብር ዝደለየ፣ ኢልሓድ ክገብር ዝደለየ፣ እዚ ሰብ እዚ ካብቲ፣ ያዕኒ፣ ኑዚቅሁ ሚን ዓዛብን ኣሊም፣ መሪር ዝኾነ ዓዛብ፣ መሪር ዝኾነ መቕጻዕቲ ብኡ ኢና ንቐጽዖ ኢሉ ረብና ስብሓነሁ ወተዓላ ዘኪሩ ማለት እዩ። እዚ እንታይ እዩ? ምርጫ ናቱ ድመረጾ ረብና ጀለ ወዓላ ካብተን ቦታታት ማለት እዩ። ካብተን ቦታታት ተመረጻ ሓንቲ ካብኣተን እዚኣተን ማለት እዩ። ከምኡ እውን ብዙሕ ቦታታት ኣሎ። መዲና፣ መዲነት ነቢ ዓለይሂ ሰላቱ ወሰላም፣ ኣልመዲና ነበውያ፣ እዚ ካብቲ ረብና ስብሓነሁ ወተዓላ ድመረጾ እዩ ማለት እዩ። ከማ ቃለ ነቢ ዓለይሂ ሰላቱ ወሰላም፣ ነቢና ዓለይሂ ሰላቱ ወሰላም እንታይ ኢሎም? ኣልመዲና ሓረም ኢሎም። መዲና ሓረም እያ፣ ሓረማሃ ኣላህ ስብሓነሁ ወተዓላ፣ ከምቲ ንመካ ዝሓረማ። ከዛሊካ ሚን ኣልኣማክን ኣልሙቀደሰ ኣልሙኽታራ ኣልሙስጠፋ ሚን ኣላህ ስብሓነሁ ወተዓላ እንታይ ኣለና? በይት ልመቅድስ፣ በይት ልመቅድስ ረዳሃ ኣላሁ ዓለ ልሙስሊሚን፣ ኢለ ልሙስሊሚን። እዚኣ እውን ካብተን ዓበይቲ ተመረጻ ቦታታት። ኣብኡ እንድሕር ደኣ ሰጊድካ ኣብ በይት ልመቅድስ ብኽንደይ ይሕሰበልካ? 250 ሰላት ከም ኣብ ካልእ ዝሰገድካ ይሕሰበልካ። ከዛሊካ ሚን ኣልኣማክን ጡር ሲና፣ ረቢ ስብሓነሁ ወተዓላ ጡር ሲና ድማኒ እሱ እውን ኣብ ፈለስጢን ዝርከብ ቦታ እዩ ማለት እዩ። እተመረጸ ቦታ ገይርዎ ረብና ስብሓነሁ ወተዓላ። ከማ ቁልና ኩሉ ዛሊካ ፈድለን ሚንሁ ወሚና። ረቢ ስብሓነሁ ወተዓላ ብድላዩ ድመረጾ ነገር እዩ ማለት እዩ ንዚ ነገር እዚ። ወሚን ኣልኣያም ወሚን ኣልኣዝሚና፣ ካብ መዓልታት ድማኒ፣ ካብ መዓልታት ረቢ ስብሓነሁ ወተዓላ ተመረጸ ዝገበረን መዓልታት ድማኒ ኣብ ሰና ካምል ኣለዋና ማለት እየን። ኣብ ሰና ካምል ኣለዋና ማለት እየን። ድሕር ደኣ ርኢና ካብ ኣስቡዕ ኣላሁ ጀለ ወዓላ ዝበለጸት መዓልቲ እንታይ ገይርዋ? ጅምዓት። ዮም ኣልጅምዓ እተመረጸት መዓልቲ፣ ወንሳ ድማኒ ዒድ ረቢ ስብሓነሁ ወተዓላ ዒድ ልሙስሊሚን ገይርዋ ማለት እዩ። ከዛሊካ ሚን ኣሽሁር፣ ካብ ሽሁር ድማኒ ተበለጸት መዓልቲ እንታይ እንድሕር ደኣ ኢልና? ሻህሩ ረመዳን። ሻህሩ ረመዳን ኣለዚ ኡንዚለ ፊሂ ልቁርኣን፣ ኣላሁ ጀለ ወዓላ ተመረጸ ወርሒ ድማ ነዚ ወርሒ ድማ ገይርዎ ማለት እዩ፣ ሻህሩ ረመዳን። ከዛሊከ ሚን ኣልኣያም ጀዓለ ኣላሁ ስብሓነሁ ወተዓላ ሚን ኣልኣያም ዓሽር ዝልሕጃ። ዓሽሩ ዝልሕጃ፣ 10 መዓልቲ ኣብ ዝልሕጃ ዘለዋ፣ 10 መዓልቲ ኣብ ዝልሕጃ ዘለዋ፣ እዘን መዓልታት እዚኣተን እተመረጻ ረቢ ስብሓነሁ ወተዓላ ገይርወን። ሓታ የቁሉ ባዕድ ኣህል ልዕልም፣ ያኒ ዑለማእ እንታይ ኢሎም ማለት እዮም? ዝበለጸ ኩለስ፣ ኩለስ፣ ኩለስ ካብ ጀሚዕ ኣያም ሰና እዘን መዓልታት እዚኣተን እዮም ኢሎም። ሓታ ካብ ረመዳን ኢሎም፣ ሓታ ካብ ረመዳን ኢሎም። ያኒ ኣብ ረመዳን 10 መዓልቲ ኣለዋ፣ ቅያመ ሌል ትገብረለን፣ ዚክሪ ትገብረለን፣ ኩሉ ነገር ደቂ ሰባት ተሲኦም ንረቢ ስብሓነሁ ወተዓላ ክግዝእዎ ዝሓድሩ መዓልታት ኣለዋ። ሓታ ካብዘን መዓልታት እዚኣተን ምስ በሉ፣ ኣብዚኣ ምስ በጽሑ እንታይ ኢሎም ዑለማእ ኢሎም፣ እዘን መዓልታት እዚኣተን ለይቲ ናተን ንሰን ይበልጻ ኢሎም። መዓልታት ከኣ ናይዘን 10 መዓልቲ ኣብ ዙልሕጃ ዘለዋ ንሳተን ይበልጻ ኢሎም ማለት እዩ። እዘን 10 መዓልታት እዚኣተን፣ መሰለን፣ እዘን 10 መዓልቲ እዚኣተን ሕጂ ካብ ድሕሪ ጽባሕ እዩ ክጅምር ማለት እዩ። ካብ ዮም ሰብት ይጅምር። ካብ ዮም ሰብት ጀሚሩ ክሳብ ዮም ኣልዒድ፣ ዮም ኣልዒድ፣ ዒድ ዙልሕጃ፣ ያኒ ዒድ ዓረፋ ኣው ዒድ ኣልሓጅ፣ ክሳብ እዚ መዓልቲ እዚ፣ እዚአን መዓልታት እዚኣተን ተመረጻ ኣብ ረብና ስብሓነሁ ወተዓላ እየን ማለት እዩ። ወሊዛሊካ የቁሉ ነቢዩና ዓለይሂ ሰላቱ ወሰላም፣ እንታይ ኢሎም ኣነቢ ዓለይሂ ሰላቱ ወሰላም ንሰሓባ ኮፍ ኢሎም እንከለዉ፣ ንኣስሓብ ነቢ ዓለይሂ ሰላቱ ወሰላም ኮፍ ኢሎም እንከለዉ ክዛረብዎም እንታይ ኢሎሞም? ማ ሚን ኣያም፣ ማ ሚን ኣያሚን ኣልዓመሉ ሳሊሑ ፊህነ ኣሐቡ ኢላ ላሂ ሚን ሃዚሂ ልዓሽር። ኣብ ረቢ ስብሓነሁ ወተዓላ ድዓበያ፣ ድበለጻ፣ ያኒ ዝቕበላ ዝኾና ኣብ ረቢ ስብሓነሁ ወተዓላ መዓልታት ኣየኖት እየን ድሕር ደኣ ኢልኩም ኢሎሞም ንሰሓባ፣ እዘን 10 መዓልታት እዚኣተን እዮም ኢሎም። እዘን 10 መዓልታት እዚኣተን፣ ያኒ እዘን 10 ዝልሕጃ፣ ካብ ኣወል ዝልሕጃ ጀሚርካ ክሳብ 10 ዝልሕጃ ዘለዋ መዓልታት እዚኣተን እተን ዝበለጻን ዝለዓላን መዓልታት ኣብ ረቢ ስብሓነሁ ወተዓላ እየን ማለት እዮም። ካብ ሳኢር ሰና፣ ያኒ ካብ ኩሉ ሰና ዝበለጻ መዓልታት እዚኣተን ንሰን እየን። ከምዚ ምስ ሰምዑ ኣስሓብ ነቢ ዓለይሂ ሰላቱ ወሰላም፣ እዚ ነገር እዚ ምስ ሰምዑ እንታይ ኢሎም? ያ ረሱላላህ፣ ሓታ ልጅሃዱ ፊ ሰቢልላህ ኢሎም። ሓታ እቲ ደምካ ተፍስሰሉ፣ ያኒ ህይወትካ ትህበሉ፣ ሓታ ካብ ጅሃድ ኣብዘን መዓልታት እዚኣተን ትገብረን ያኒ ጽቡቕ ተግባር፣ ኣዕማል ሓሰና፣ ኣዕማል ሳሊሓ ሲ ንሳተን ይበልጻ ኢሎሞም። ፈቃለ ነቢይ ዓለይሂ ሰላቱ ወሰላም፣ ሓታ ልጅሃድ ፊ ሰቢልላህ ኢላ ኢሎም፣ ኢላ ረጁሉን ኸረጀ ቢነፍሲሂ ወማሊሂ ወለም የርጅዕ ቢዛሊከ ሚን ሸይ። ብጀካ ሓደ ሰብ ኣብዘይ መዓልታት እዚኣተን ብነብሱን ብማሉን ከይዱ ንጅሃድ ኢሉ ኣብኡ ሞይቱ እንድሕር ደኣ ተሪፉ ንሱ ይበልጽ ኢሎም። ላኪን ከምኡ እንድሕር ደኣ ደይኮነ፣ ኣብዘን መዓልታት እዚኣተን ዝግበር፣ ኣብዘን 10 መዓልታት እዚኣተን ዝግበር ኣዕማል ሳሊሓ ንሰን ይበልጻ ኢሎም። ኣላሁ ኣክበር። ያዕኒ እዚ ፈድል ሚን ኣላህ ስብሓነሁ ወተዓላ። ድሕር ደኣ ርኢናዮ ኣዕማል ሰና፣ ሰና ካምላ እንድሕር ደኣ ርኢናዮ ብሙሓረም ይጅምር ሰና፣ ዳሕራይ ኣብ ዝልሕጃ ይውዳእ። ዝልሕጃ ይውዳእ። ደቂ ሰባት ጠብዓን ያዕኒ ክንደይ ሰይኣት፣ ክንደይ ሙሓረማት፣ ክንደይ ነገር ጌርካ ትሓልፎ ማለት እዩ ሰና ካምላ። ኣብዘን ኩለስ መዓልታት እዚኣተን፣ ኣብዘን ኩለስ መዓልታት እዚኣተን እንታይ ትገብር ማለት እዩ? ናይ ዓመት ዘንብኻ ኩሉ ኣብኡ ተጽርዮ ማለት እዩ። ናይ ዓመት ዘንብኻ ኣብኡ ተጽሪ። ከዛሊካ ሓሰናት ናትካ ዝለዓለ እውን ኣብዘን መዓልታት እዚኣተን ትገብሮ ማለት እዩ። ማ ሚን ኣያም ኣልዓመሉ ሳልሕ ኢሎም ነቢ ዓለይሂ ሰላቱ ወሰላም። ኣልዓመል ሳልሕ ክትብል እንከለኻ ኩሉ ዓይነት ኣዕማል ሳሊሓ እዩ። ኩሉ ዓይነት ኣዕማል ሳሊሓ ሰዋኣን፣ ወሊዛሊከ ነቢ ዓለይሂ ሰላቱ ወሰላም እንታይ ኢሎም? ፈኣክሲሩ ፊሂ ኤሽ ሚን ተስቢሕ ወተህሊል ወተክቢር ኢሎም። ኣብዘን መዓልታት እዚኣተን እንታይ ኣብዝሑ ኢሎም? ሱብሓነላህ ወልሓምዱሊላህ ወላ ኢላሃ ኢለላህ ወላሁ ኣክበር፣ ከምዚታት ኣብዝሑ ኢሎም ማለት እዩ። ሊዛሊካ ያዕኒ ኩላትና እንታይ ክንገብር ኣለና? ኣብዘን 10 መዓልታት እዚኣተን ብተኽኣለና መጠን ንረቢ ስብሓነሁ ወተዓላ ጽቡቕ ከነርእዮ ኣብ ነብስና ክንጽዕር ክንክእል ኣለና። ያዕኒ ብሰላት ጀሚርና፣ ካብ መጀመርያ ሰላት ኣልፈጅር፣ ያዕኒ ያ ሊልዓር ሓጊጋ ያ እኽዋን፣ ኣብዘን 10 መዓልታት እዚኣተን ክንጽዕር ኣለና ንረቢ ስብሓነሁ ወተዓላ